ኦኬ። በዓል ኣኽሊሉ ተስፋጽዮን፣ ኦኬ። በዓል ሄኖክ ታደሰ፣ እወ። በዓል ኪዳነ ጽብሃ፣ እቶም ቀደም ብስክሪን ዝፈልጦም ነበርኩሲ፣ እወ። ብኣካል ኣብኡ ምስ ጸንሑኒ ሓቂ ሓሽ ሰንቢደ። እወ። ሽዑ እቲ ግጥምታተይ ንዕኦም ከይረኣኽዎም ከየቃጸልኮ እዩ ኣብ ጁባይ ከሎ ሓሪሩ። የሕፊርኒ እቲ ግጥሚ። በልከ እዚኦም፣ እወ። ክኢላ እዮም። ዝያዳ ሽዑ ከም መራሓ መደብ ኮይነ ኣብቲ ጉጅለ ባህሊ እውን ኣይሓመቕኩን። እወ። ስጋብ እዛ ሰዓት እዚኣ ኸኣ ኣብዚ ደረጃ ኣለኹ ማለት እዩ። ቅድም ሕጂ ነየን ኢኻ ጀሚርካዮ? ቅድም ግጥሚ ዋላ ቅድም መራሕ መደብ ምዃን? መጀመርያ ወላስ ኩሉ ብሓንሳብ ተካይዶ ነይርካ? ብሓንሳብ እንዲ ግን፣ እወ። ዝያዳ እቲ ደስ ዝብለኒ ነበረ፣ እወ። መራሕ መደብ እዩ። ቅድም። መን ከኣ ጸሊካ ትልክኒ መን ኸኣ? ጸሊካ? መን ደሪኽካ? ኣነ በዓል ጀንደ፣ ሊንጎ፣ ወዲ ፈራዳይ ክሪኦም ከለኹ ናቶም እየ ዝደግም ነይረ። ዋላ፣ እወ። ኣብቲ ሳዋ እውን እኮ ሓድሽ ፈጠራ ናተይ ኣይኮነን። እወ። ገሊኡ ካብ ጋዜጣ ዘንበብክዎ። ሕጂ እቲ ቀንዲ ናተይ ብልጫ እንታይ ነይሩ ትልክኒ? ምሽምዳድ እዩ። ክሽምድድ ስለ ዝኽእል እዮም ከምኡ ኣናውሰር ዝያዳ ዝገብሩኒ ነይሮም ኣብኡ። ሰለስተ ኣርባዕተ ኣናውሰራት ነይሮም፣ ግን፣ እወ። ቀልጢፍካ ናይ ምሽምዳድ ተኽእሎ ስለ ዝነበረኒ፣ ብኸምኡ እዩ እቲ መራሕ መደብ ገይሮምኒ እምበር፣ እቲ ዝብለኪ ዘለኹ ብጣዕሚ በዓል ሊንጎ ዝፈትዎም ወዲ ፈራዳይ፣ ሕጂ ከምኦም ክኸውን ከኣ እየ ዝህቅን ነይረ ኣብቲ እዋን እቲ ማለት እዩ። ሕጂ ኣብቲ ጉጅለ እውን ከም ዝብለኪ ዘለኹ ጉጅለ ባህሊ፣ ኣመጻጽኣ ናይታ ጉጅለ ባህሊ ደሓን፣ ደሓር ኣስፍሕ ኣቢልና ክንዕልለሉ ኢና። እወ። እቲ ኣመጻጽኣ ግን እዚ ይመስል። ናይ መጀመርታ ግጥምኻ እዛ ዝበልካኒ ብዛዕባ ጥሕኒ ድያ ነይራ? በቃ፣ ከምኡታት እዩ፣ ናይ ጥሕኒ፣ ናይ ገለ ነይሩ። ትዝክራ ዶ? ናይ ናፍቖት እዩ። ኦይ፣ ሕጂ ብዙሕ ኣይዝክሮን እየ ግን። ኣይዝክራን እያ። ማለት፣ ምስኪ ገለ ሰባት ግጥምኻ ሕጂ ደረጃ እንዳወሰኽካ ተኺድካ፣ የሕፍረካ ይብልዎ። ማለትሲ እንዳተማሃርካ ስለ ትኸይድ ድዩ? እወ። እንዳበሰልካ ግን ስለ ትኸይድ? ዝዓበየ ነገር ከ እንታይ መሲልኪ? ሕሉፍካ እዩ ንዓኻ፣ እወ። ንመጻኢ ዝያዳ ዝድርኸካ። እወ፣ ካብኡ ኢኻ ኣነ ሕጂ እቲ ትብገስ። ኣብ ጽሑፍ ኣሎ፣ ኣጋጣሚ ስለ ዝጸዋዕክኒ እምበር፣ ኣሎ፣ እቲ ወረቓቕትስ ኣሎ። ጽቡቕ፣ ዝበለጸ። ሕጂ ናበይ ክንከይድ ደልየ? ኣመሰራርታ ናይዛ ዘለኹማ ጉጅለ ባህሊ ከመይ ነይሩ? እቲ ስጥመትኩም፣ እቲ ኣሰራርሓኹም፣ እቲ ውህደትኩም፣ ኩሉ ነገር። እዛ ጉጅለ ባህሊ ኣብ 2001 እያ ተጠርኒፋ። እወ። ካብ ነፍሲ ወከፍ ክፍለ ሰራዊት ኢና መጺና። ተዋጺኹም? ተዋጺና መጺና። ንሕና ካብ ሕርሻ ዓዲ ዕመር ኢና። ገሊኦም ካብ እንዳ 11 ክፍለ ሰራዊት፣ ገሊኦም ካብ እንዳ 37 ክፍለ ሰራዊት። ሕጂ ክንጥርነፍ ከለና 80 ሰባት ኢና ነይርና። 80 ሰባት ተወዳዲርና፣ ተወዳዲርና ናብ 40 ሰባት መጺና። ሕጂ ክትምስረት ከላ ጠርናፊ ጋዜጠኛ ኣቡበከር ኣብደልኣወል እዩ ናይታ ጉጅለ ባህሊ፣ ኦኬ። ጠርናፊና ነይሩ። ልዕሊኡ ኸኣ፣ ጆን ኢና ንብሎ ነይርና፣ ሌተናል ኮሎኔል። ሕጂ፣ ሽም ነውጻላ ተባሂሉ ነታ ጉጅለ ባህሊ። ጽቡቕ።